ሬድ ካር ቲዮሪ ዝበሃል ኣሎ፣ ናይ ቀያሕ ማኪና ቲዮሪ። ሓደ ኣስራሒኡ ንሓደስ እንታይ ይብሎ፣ ሎማዓንቲ ክትመጽእ ከለኻ ካብ ገዛሲ ክንደይ ቀያሕቲ ማኪና ርኢኻ ኢልዎ። እንድዒ ክንደይ፣ ሓንቲ ዶ ርኤ፣ ክልተ ዶ ይኾና ኣብቲ ስቶፕ፣ ኣብ ትራፊክ ላይት ገለ ገለ ኢልዎ። ኦኬ፣ እሞ በቃ ጽባሕ ክትመጽእ ከለኻ ግን ዝረኣኻየን ቀያሕቲ መኪና ቆጺርካየን ምጻእ ኢልዎ። ሕጂ ክምለስ ከሎ ንጽባሒቱ ቆጺሩ ቆጺሩ ሽዱሽተ ማኪና፣ ሎማዓንቲ ሽዱሽተ ቀያሕቲ ማኪና ርኤ ኢልዎ። ኣፖርቹኒቲ ከኣ ከምኡ እዩ። ኣፖርቹኒቲ ኣብ ኩሉ እዩ። እታ ቀያሕ ማኪና እኮ ኣብኡ ነይራ እያ፣ ቅድሚኡ ነይራ እያ። ንሱ እዩ ዘይርኢ ነይሩ። ክጥምት ምስ ጀመረ፣ ነታ ቀያሕ ማኪና ኢሉ ክጥምት ምስ ጀመረ ግን እታ ቀያሕ ማኪና ኣብኡ ከም ዘላ ርእዩ ማለት እዩ። ሕጂ ኣፖርቹኒቲ ኣብ ህይወት ኣብ ኩሉ እዩ ዘሎ። ኣብ ኣፍሪቃ ይሓይሽ፣ ኣብ ኤሮፓ ይሓይሽ ኢልካ ኮንክሉድ ትገብሮ ኣይኮነን። ኩሉ ናቱ ጽቡቕ ኣለዎ፣ ሕማቕ ከኣ ኣለዎ። ኣብ ኩሉ ኣፖርቹኒቲ ኣሎ። ኣፖርቹኒቲ ሲ ኩሉ ቦታ እዩ ዘሎ። ቅድም እንታይ ኣላ ተብልዕ ምባል ሲ፣ ወይ ቅድም እንታይ ኣላ ስራሕ ኣብ ኣፍሪቃ ምባል ሲ፣ ኣነ ቅድምስ እንታይ ይኽእል? ኣነስ who I am? እዚኣ እያ ክትምለስ ዘለዋ። ንዓ ዝመለሳ ሰብ ኣፍሪቃ ይኮነ፣ ኣብ ገለ ይኮነ፣ ኣብ ዝኾነ ክዕወት ይኽእል እዩ።